እዙይ ድምጽ ራዲዮ ኤረና ዕለታዊ ዜና ኣብ ኣፍሪቃ ብኮቪድ-19 ናይ ዝተጠቕዑ ሰባት ብዝሒ ናብ 7.4 ሚልዮን ከቢሉ ሽንዋ ካብ ቤት ጽሕፈት ሕብረት ኣፍሪቃ ብዘመሓላለፎ ዜና ከም ዘመልክቶ ቁጽሪ ናይቶም በዚ ቫይረስ ዝሞቱ ሰባት 187,969 በፂሑሎ ቅድሚ ሕጂ በቲ ቫይረስ ተለኺፎም ዝሓወዩ ኸኣ ልዕሊ 6.5 ሚልዮን ከም ዝበጽሐ ሓቢሩ ደቡብ ኣፍሪቃ ሞሮኮ ቱኒዝያን ኢትዮጵያን ካብተን ብኮቪድ-19 ብኸቢድ ተጠቂዐን ዘለዋ ሃገራት ኣፍሪቃየን ብሓፈሽኡ ክረአ እንከሎ ደቡባዊ ኣፍሪቃ ብከቢድ ዝተጠቅዐ ክፋል እዩ ምብራቃውን ማእከላይ ናብ ዝሓሸ ኩነታት ክርከብ እንከሎ ምዕራብ ኣፍሪቃ ን8 ተኸታታሊ ሳምንታት ቁጽሪ ናይ ዝተለኽፉ ሰባት እናዛይደዩ ክመጽእ ጸኒሑ ዓለማዊ ውድብ ጥዕና ብዘውፅኦ ሓበሬታ መሰረት ቀንዲ ምኽንያት ናይዚ መልከፍቲ ኮቪድ ኣብ ምዕራብ ኣፍሪቃ ምብዛሕ ካልኦት ተላባዕቲ ሕማማት እውን ማዕሪ የስፋሕፍሑ ምህላዎም ይመልክቱ ብፍላይ ከም ኢቦላን ኮሌራን ዝኣመሰሉ ተላባዕቲ ሕማማት ንክኢላታት ሕክምናን ናውቲ ጥዕናን ሓይሎም ከም ዝከፋፈል ስለ ዝገበሩ ኮቪድ-19 ብ198 ሚእታዊት ንኸስፋሕፍሕ ዕድል ረኺቡ ምህላው ይግለጽ በተወሳኺ ምዕራባዊ ኣፍሪቃ ከም ኩለን ክፋላት ኣህጉር 29 ሚልዮን ክትባት ተለጊሱሉ ክነሱ ናብ ህዝቢ ዝበጽሐ ግና 38 ሚእታዊት ጥራዩ ኢትዮጵያ ወርሒ መስከረም ሃገራዊ ዋዕላ ክትገብር ምዃና ቤት ጽሕፈት ቀዳማይ ሚኒስተር ሃገር ኣፍሊጡ ማዕከን ዜና ብሉምበርግ ካብ ኣዲስ ኣበባ ዘመሓላለፎ ሓበሬታ መርሓ ሕንጻጽ ናይቲ ሃገራዊ ዋዕላ እዚ ሒዝናዮ ዘለና ወርሒ ነሓሰ ከይተዛዘመን ከሎ ንህዝቢ ከም ዝዝርጋሕ ኣፍሊጡ ብድሕሪኡ ዝስዕብ ቅርጽን ናይ ግዜ መቐንን ምዃኑ እውን ኣፍሊጡ ኣብቲ ሃገራዊ ዋዕላ ዝሳተፋ ውድባትን ፖለቲካውያን ምንቅስቓሳትን ዝርዝር ኣስማት ኣይተዋህበን ኢትዮጵያ ናብ ሙሉእ ውድቀት ንኽትኣቱ ኣብ ገማግም ኣብፅሕዋ ዘሎ ኣብ ትግራይ ዝካየድ ዘሎ ኩናት ምዃኑ ብሩህ ኣብ ዝኾነሉ እዋን ሓይልታት ትግራይን ፈደራላዊ መንግስትን ናብ መኣዲ ዘተ ከም ዘይቀርቡ በብወገኖም ክገልጹ ጸኒሖም እዮም ዋና ጸሓፊ ውድብ ሕብራት ሃገራት አንቶኒዮ ጉተረዝ ብሓሙስ 19 ነሓሰ ፈደራላዊ መንግስቲ ኢትዮጵያን ሓይልታት ትግራይን ብረቶም ኣውሪዶም ናብ መኣዲ ዘተ ክቐርቡ ጸዊዑ እዩ ኩናትን ወተሃደራዊ ጎንፅን ሰላማዊ ፍታሕ ከምጽእ ከም ዘይክእል ተረዲኦም ክልቲኦም ወገናት ምእንቲ ሃገሮምን ዞባ ቀርኒ ኣፍሪቃን ክብሉ ጸገማቶም ብሰላማዊ ዘተ ክፈትሑ ኣለዎም ብምባልካ ጻውዒት ኣቕሪቡ ማርቲን ግሪፊዝ ድሕሪ ተደጋጋሚ ጻዕሪ ምስ ዶክተር ደብረጽዮን ገብረ ሚካኤል ከም ዝተዘራረበ አንቶኒዮ ጉተረዝ ዝገልጽ ሕብራት መንግስታት ኣሜሪካ እውን ፍሉይ ልኡኽ ኣብ ቀርኒ ኣፍሪቃ ጀፍሪ ፈልትማን ንሰለስተ እዋን ናብ ኢትዮጵያ ብምልኣኽ ሰላማዊ ፍታሕ ምንዳይ ተጸሚዳ ከም ዘላ ትገልጽ መንግስቲ ዩጋንዳ ኣብ ሃገሩ ክንቀሳቐሳ ዝጸንሓ ትካላት በርጌሳውያን ማሕበራት ዓጽዩ ሚኒስትር ውሽጣዊ ጉዳያት ዩጋንዳ ኣብ ዝሓለፈ ሳልስብ ዘውፅኦ መግለጺ እተን በዚ ሓድሽ ሕጊ ፍቓድ ዋኒነን ተሓዲጉ ዘሎ ትካላትን ማሕበራትን 54 ንኣሽቱን ዓበይትን ፖለቲካውያን ምንቅስቓሳትን እየን ንሃይማኖታውያን ትካላት ረድኤት ኣከባባውያን ምንቅስቓሳት ዝጸለወ ምእጋድን ትካላት ንምክልኻል ዴሞክራስን ኣብ እዋን ምርጫ ከም ተዓዘብቲ ዘገልግላ ማሕበራትን እውን የጠቓልል መንግስቲ ዩጋንዳ ተን ትካላት ናይ ስራሕ መምርሒ ሕጊ ዘይተኸተላ ዓመታዊ ግብሪ ዘይከፈላ ከምኡውን ፋይናንሳዊ ጸብጸባተን ዘየቕረባየን ዝብል ምኽንያት ይብሉሎ ገለ ካብዘን ተዓጽየን ዘለዋ ትካላት ኣብ ወርሒ ጥርብ ዝተኻየደ ምርጫ ናብ መድመፂ ነቑጣታት ንኽዕዘባብ ዝወፈራሉ ቤት ጽሕፈታትን ብኣባላት ጸጥታ ተወሪሩ ንብረትን ተዘሚቱ ዝተዓሸጋየን ላዕለዎት ኣካየድተን ትካላት መንግስቲ ዩጋንዳ ሲቪካውያን ማሕበራት ኣብቲ ሃገር ደልዲለን ከይቆማ ኣብ እግሪ ተኽለን ክቖፅየን ብምባል እዩ ነቲ ስጉምቲ ወሲድዎ ክብላ ከሲሰን ሕብረት ኤሮጳን ሕብራት መንግስታት ኣሜሪካን ዝርከብዎ ኣህጉራዊ ማሕበረሰብ ዓለም ነዚ ሚኒስትሪ ውሽጣዊ ጉዳያት ዩጋንዳ ዝወሰዶ ስጉምቲ ዘለዎም ተቃውሞ ኣስሚዖም ኣለዉ ምዕንባብ ሲቪካውያን ማሕበራት ኣብ ሓንቲ ሃገር ምልክት ናጽነትን ዴሞክራሲያዊ ስርዓት ሕግን ብምዃኑ መንግስቲ ዩጋንዳ ነቲ ውሳኔ ክስሕቦ ኣለዎ ኢሎም ዝሓለፈ ወርሒ ሕዳር ኣብ ዝተኻየደ ፕሬዚደንታዊ ምርጫ ኣንጻር ፕሬዚደንት ሙሰቨኒ ዝቖመ ቀንዲ ተወዳዳሪ ሕጹይ ቦቢ ዋይን ብምእሳሩ ብዝተላዕለ ናዕቢ ብውሕዱ 50 ሰባት ከም ዝቕትሉ ይዝከር ዜና ኣብዚ ይፍጸም ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ